ገለ ሰባት ገንዘብ ትርጉም የብሉን፣ ገንዘብ ትርጉም የብሉን፣ ገንዘብ ሓጢኣት እዩ፣ ካብ ገንዘብ ክትጎይ፣ ደድሕሪ ገንዘብ ክትጎይ፣ ገንዘብ ሓጎስ ኣይፈጥረልካን እዩ፣ ገንዘብ ወላ ሓንቲ በቃ ንገንዘብ ኢልካ ኣይትኺድ፣ ገንዘብ ሓጢኣት እዩ፣ በቃ ካብ ገንዘብ ቁራስ እንጀራ ድኽነትካ ንሕሸካ፣ ከምዚ ዶ ዝብሉ ማእለያ ዘይብሎም ኔጋቲቭ ወይ ድማ ጌጋ ዝኾነ ጌጋ ኣንጻር ናይ ገንዘብ ኣለዎም ኣረዳድኣ ማለት እዩ። ገለ ሰባት ድማ you know what፣ ገንዘብ is everything፣ ብዘይ ገንዘብ ትርጉም ዝበሃል የለን፣ ገንዘብ ሓጎስ ይፈጥር፣ ገንዘብ ተለኒ በቃ ሃብታም ክኸውን እየ፣ ሕጉስ ክኸውን እየ፣ በቃ ብዘይ ገንዘብ ወላ ሓንቲ ትርጉም የብለይ፣ I don't care ብዛዕባ ህዝቢ፣ I don't care ብዛዕባ ቤተክርስትያን፣ I don't care ብዛዕባ ገለ ዝብሉ ሰባት ከ ኣለዉ ማለት እዩ። እዚኦም ግን ኣየኖቶም እዮም ቅኑዕ? እቶም ገንዘብ ጽቡቕ እዩ፣ ቅኑዕ እዩ፣ ጽቡቕ እዩ ዝብሉ ድዮም ወይስ እቲ ገንዘብ ጌጋ እዩ፣ ትርጉም የብሉን ዝብሉ ማለት እዩ? ኣብዚኣ ቪድዮ ገንዘብ እንታይ ምዃኑ ክንርኢ ኢና፣ ከመይ ጌርና ክንቋጸሮ ንኽእል፣ ከመይ ገይሩ ንዓይን ንዓኹም ኮንትሮል ዝገብረና ክንርኢ ኢና ማለት። ክሳብ መወዳእታ ክትከታተሉኒ ብኽብሪ ዕድመኩም። ሰላምታ ይረሳዕኹን ክቡራት ተኸታተልቲ ናይ ኤሪ ኢንቨስቲንግ፣ ሰላም ቀኒኹም ክትኮኑ ተስፋ ይገብር። Listen, I think ኩላትና በቲ መዳይ ንመጻሉ ካብ መጀመርታ ክንዓቢ ከለና ምናልባት ድኻታት ኮይና ንዓቢ ወይ ድማ ደቂ ሃብታማት እንድሕር ኮይና ምናልባት ናይ ስድራ ቤትና ሃብቲ ክህልወና ክኸውን ይኽእል ማለት እዩ። መብዛሕትኡ ሰብ ግን ዳርጋ ድኻ ኮይኑ እዩ ዝዓቢ። ድኻ ክብል ከለኹ ዝብላዕን ዝስተን ክህልዎ ክኸውን ይኽእል እዩ፣ ግን ከም ድላይ ክጋመጠል ዝኽእል ገንዘብ ኣይህልዎን ማለት እዩ። ብፍላይ መጀመርታ 18 19 ኮይንካ ወይ ስደት ምስ ወጻኻ ዲኻ ወይ ካብ ስድራኻ ምስ ተፈለኻ ዲኻ ገንዘብ ዳርጋ ኣይህልወካን እዩ ማለት እዩ። ኣብዚ ሰዓት እዚ ኣብኡ ዓይነት ቁመና ወይ ኣተሓሳስባ ዘለካ ኣብ ገንዘብ ኮምፕሊትሊ በይኑ እዩ ዓይነት እዩ ማለት እዩ። ዳሕራይ ምስ ዓበኻ ቢዝነስ ክትገብር ምስ ጀመርካ፣ ናተይ ትብሎ ቢዝነስ ራን ምስ ገበርካ፣ ብፍላይ ድማ ገንዘብ ክትገብር ምስ ጀመርካ ዘለካ ኣመለኻኽታ ኣብ ገንዘብ ድማ ኮምፕሊትሊ ይፈላለ እዩ ማለት እዩ። So ገንዘብ ግን ቱልስ ደኣ እምበር ገንዘብ ጎል ኣይኮነን ማለት እዩ። ገለ ሰብ ዝዓበየ ጌጋ ዝሪኦ እንታይ እዩ? ገንዘብ ከም ጎል ገይሮም የቐምጥዎ እሞ ኩሉ ነገራት ብዛዕባ ገንዘብ ጥራይ ይጎዩ ማለት እዩ። እሞ ከዓ ልዕሊ ዓቕሞም ይሰርሑ፣ ልዕሊ ዓቕሞም ይጎዩ፣ ግን ከዓ ገንዘብ ዘየእትዉ ከዓ ይርኢ ማለት እዩ። መይሲ ከዓ ይሓርቕ በዚ ከዓ ማለት እዩ። So ስለምንታይ ግን ከምዚ ኮይኑ እንተልኩም ገንዘብ is not a goal፣ ገንዘብ is just a tool ማለት እዩ። ገንዘብ ውጥን፣ ዕላማ፣ ራእይ ኣይኮነን። ገንዘብ እንታይ ደኣ እዩ? ገንዘብ መሳርሒ ጥራይ እዩ ማለት እዩ። So ገንዘብ መሳርሒ እንድሕር ኮይኑ ስለምንታይ ደኣ እሞ ገለ ሰብ 24 ሰዓት ሰሪሑ ገንዘብ ክገብር ዘይክእል? ገለ ሰብ በቃ ሃርድ ወርከርስ እናሰርሐ ከሎ ክህብትም ዘይክእል? ገለ ሰብ ከዓ ብቐሊል ሰሪሑ ዝለዓለ ደረጃ በጽሕ። ስለምንታይ ገለ ሰብ ምስ ገንዘቡ ከሎ ዝጭነቕ፣ ገለ ሰብ ገንዘብ ስኢኑ ከሎ ዝጭነቕ? እዚ ኩሉ ኣባኻን ኣባይን ዝምርኮስ ማለት እዩ። So ኣብዘን ቪድዮ እዚአን ንርእየን ድማ ሓደ ሽዱሽተ ነጥብታት ክንርእየን ኢና። ከመይ ጌርና ኢና ነቲ ቱልስ ብግቡእ ኣመሓዲርና። መቸም ማኪና እንታይ እያ? መሳርሒ እያ። ማኪና ክትጎየላ ትኽእል፣ ስፒድ ቲኬት ትወሃብ እንድሕር ኦቨር ስፒድ ዘዊርካ፣ ቀስ ኢልካ ወይ ድማ በቲ ሕጊ ዝበሎ እንድሕር ዘዊርካ ከዓ ጽቡቕ ክትከውን ትኽእል። እንድሕር ምናልባት ዘይትዘዊርካ ዘይትኽእል እንድሕር ኮንካ ከዓ ኣብ ሓደጋ ክትእትዋ ትኽእል ኢኻ። ገንዘብ እውን ልክዕ ተመሳሳሊ ከምኡ እዩ ማለት እዩ። ሓደ ካብቲ ቀዳማይ ንሪኦ እንታይ እዩ? ስለምንታይ መብዛሕትኦም ሰባት ከምኡ ዝርእይዎ? ከምኡ ስለ ዝርእይዎ ገንዘብ ከም ዕላማን ከም መወዳእታ ሸቶን ይርእይዎ እሞ ብሰንኪ ገንዘብ ክጎዩ ክብሉ ስድራ ቤቶም ይኸስሩ። ገለ ሰባት ይዕወቱ፣ ብገንዘብ ብዙሕ ገንዘብ የምጽኡ፣ እንተኾነ ግን ዓቢ ክሳራ ናይ ስድራ ቤት ድዩ፣ ናይ ወለዲ ድዩ፣ ናይ ማሕበረሰብ ድዩ፣ ናይ ስፒሪቹዋል ወይ ድማ ናይ መንፈሳዊ ዕጋበት ድዩ ይስእኑ። ድሕሪኡ ምስ ሃብተሙ ወይ ድማ ምስ ዓበዩ ዝደልይዎ መጠን ገንዘብ ምስ ረኸቡ ስቲል ከኣ ደይዕጉባት ሰባት ይኾኑ ማለት እዩ። ገለ ሰባት ድማ ዋላ ስቲል ከምኡ ዓይነት ተመሳሳሊ ዓይነት ሰባት ከለዉ ከኣ ጌና እቲ ኣተሓሕዛ ገንዘብ ወይ ድማ እቲ ምስጢር ናይቲ ገንዘብ ወይ ድማ እቲ ናይ ከመይ ከም ዝሰርሕ ስለ ዘይርድኦም ከኣ ስቲል ብጌጋ መገዲ ከኣ ንሶም ከኣ 24 ሰዓት ይሰርሑ፣ ኮንስትራክሽን ይሰርሑ፣ ናይ ጽሬት ዶ ናይ ገለመለ ዶ ይሰርሑ፣ ግን ከኣ ካብ ስድራ ቤቶም ተፈልዮም ይውዕሉ፣ ካብ ኩሉ ነገራት ተፈልዮም ይውዕሉ። ነገር ከኣ ስቲል ዘይሕጉሳት እሞ ከኣ ብዙሕ ግዜ እናሰርሑ ከለዉ ማለት እዩ። ሕጂ ሪኢኹሞ ክልቲኦም ይጎዩ እኳ እዮም ዘለዉ። እቶም ሓደ ብዙሕ ገንዘብ ጎዮም የምጽኡ ኣለዉ፣ እቶም ሓደ ከኣ ውሑድ ገንዘብ የምጽኡ ኣለዉ። ክልቲኦም ግን ሕጉሳት ኣይኮኑን። ንምንታይ? ምኽንያቱ ገንዘብ መሳርሒ ዘይኮነ ሓሲቦሞ፣ ገንዘብ ከም መወዳእታ ደስቲኒ ወይ ድማ ከም ጎል ወይ ድማ ከም ሸቶ፣ ከም ዕላማ ስለ ዝረኣይዎ ማለት። ገንዘብ ዕላማ ኣይኮነን። ገንዘብ መሳርሒ እዩ። ገንዘብ ራእይ ኣይኮነን። ገንዘብ መሳርሒ ጥራይ ስለ ዝኾነ ማለት። ስለዚ ኣብዚ ሕጉስ ኮንካ፣ ሃብታም ኮንካ ዘይሕጉስ ክትከውን ትኽእል ኢኻ፣ ድኻ ኮንካ እውን ዘይሕጉስ ክትከውን ትኽእል ኢኻ። ጥራይ እንታይ እቲ ገንዘብ ብኸመይ ኣገባብ ትሰርሓሉ እዩ ደኣ ማለት እዩ። So financially intentional people ክትከውን ኣለካ ማለት እዩ። ኩሉ ግዜ ኢንተንሽናሊ ክትከይድ ትኽእል ኣለካ። ነገራት ትገብሮምሲ ብርድኢት ደኣ እምበር ብሃጠቆጠ ክትከይድ የብልካን ማለት። ስለዚ ገንዘብ ነቲ ሓጎስ ናትካ ጋረንቲ ኣይገብረልካን እዩ። እንታይ ጋረንቲ ዝገብረልካ እንተኢልኩምኒ፣ ፐርፐስ። ፐርፐስ ወይ ድማ ራእይ እንተለካ ኮይኑ በቲ ራእይኻ ተበጊስካ እንድሕር ከይድካ ሰባት ከተገልግል ኢኻ። በቲ ራእይኻ ጌርካ ማእለያ ዘይብሉ ገንዘብ ከተምጽእ ትኽእል ኢኻ ማለት እዩ። ብገንዘብ ጥራይ ኢልካ እንድሕር ጎይኻ ግን ራእይኻ ክትከስር ኢኻ፣ ኣብ ዝሓመቐ ደረጃ እውን ክትወድቕ ኢኻ ማለት እዩ። ቁጽሪ ክልተ ንሪኦ እንታይ እንተልኩምኒ፣ ገንዘብ ብምንታይ እዩ ዝፍጠር? ሕጂ ዝበዝሕ ሰብ ኣብዚ ጌጋ ዘብል ማለት። ንኣብነት ረእይዎ፣ ኣብ ማክዶናልድ ዝሰርሑ ሰባት ኣለዉ። ኣብ ማክዶናልድ ዝሰርሑ ሰባት ገለ ኣብቲ በርገር ፍሊፕ ዝገብሩን ኣብቲ ካሸር ዝሰርሑን ከምኡ እውን ኣብቲ ሱፐርቫይዘር ዝኾኑን ከምኡ ናይ ሪጅናል ማናጀር ዝኾኑን ገንዘቦም በበይኑ እዩ። ንስኻ፣ ንስኺ፣ ኣነ ከም ኣቦ፣ ከም ኣሕዋት፣ ከም ኣዕሩኽ፣ ከም ኣደ፣ ከም ሰበይቲ፣ ከም ሰብኣይ ኣዚና ብኣርኣያን ኣምሳልን እግዚኣብሔር ዝተፈጠርና ስለ ዝኾንና ኣዚና እንታይ ኢና? ክቡራት ኢና ማለት እዩ። ኣብ ዕዳጋ ክመፅእ ከሎ ግን እቲ በርገር ፍሊፕ ዝገብርን እቲ ሱፐርቫይዘርን እቲ ሪጅናል ማናጀርን እቲ ካስተመር ሰርቪስን ኩሎም በበይኖም፣ ገሊኦም 10 ዶላር ንሰዓት፣ ገሊኦም 12፣ ገሊኦም 14፣ ገሊኦም 15፣ ገሊኦም 20 ክፍሉ። ስለምንታይ እዚ እንተልኩምኒ፣ ገንዘብ ብቫልዩ ደኣ እዩ ዝመፅእ እምበር ገንዘብ ስለ ዝሰራሕኻ ኣይኮነን ዝመፅእ፣ ስለ ዝኸድካ ኣይኮነን ዝመፅእ። ገንዘብ እንታይ እዩ? በቲ ንስኻ ትህቦ ዋጋ እዩ ዝመፅእ ማለት እዩ። ሶ ንኣብነት ኣብ ባንክ፣ ኣብ በርገር ፍሊፕ ትገብር ነገር እዚ ሓንቲ ሓጢኣት የብሉን ከምኡ ምስራሕ። ነገር ግን ድሕሪ ትገብር ኮይንካ ሓደ ሰብ ሪፕሌስ ገብሩካ ንዓኻ ብቐሊል መገዲ ተቐያሪ ስለ ዝኾንካ ሕሱር ገንዘብ ህቡኻ ማለት እዩ። እንድሕር ኣብቲ ዘይተተካኢ ቦታ እንድሕር ኮይንካ ግን ብዙሕ ገንዘብ ከተምፅእ ትኽእል ኢኻ ማለት እዩ። ስለዚ ገንዘብ ልክዕ ከምዚ ፅምብላሊዕ ብክልተ መገዲ ኢኻ ትሕዛ በሃል ማለት እዩ። ፅምብላሊዕ ወይ ደድሕሪኣ እናጎየኻ፣ ደድሕሪኣ እናጎየኻ ትሕዛ። ሕጂ ኣብዚ እንታይ ፅቡቅ ነገር ኣሎ? ቀልጢፍካ ክትሕዛ ትኽእል፣ ደንጉኻ ክትሕዛ ትኽእል ማለት እዩ። እንዳጎየኻ ኣለኻ ካይረኣኻ መገዲ ፅርግያ ክትሃርም ትኽእል፣ ኣብ ሓፁር ክትኣቱ ትኽእል፣ ልብኻ እውን ተመሺትካ እውን ክትትኮስ ትኽእል ኢኻ ማለት እዩ። እዚ ከዓ እቲ ናቱ ድኽመት እዩ ማለት እዩ። እቲ ካልኣይ መገዲ ትሕዘላ ፅምብላሊዕ እንታይ እንተልኩምኒ፣ ኣብ ጎደናኻ ወይ ድማ ኣብ ገደናኻ እንታይ ትገብር? ፊዮሪ ዕምባባ ስለ ትፈቱ ፅምብላሊዕ ዕምባባ ትዘርኣላ ማለት እዩ። እታ ፅምብላሊዕ ክትመፅእ እያ። ምስ መፀት ቀስ ኢልካ ሽዑ ትሕዛ ማለት እዩ። እንተዚ ሒዝካያ ኣትሊስት ፅቡቅ ዕምባባ ትርኢ ማለት እዩ። እንታይ እዮም ዝብሉ ወለድና? ኢድካ ናብ ባሕሪ እተዋ እሞ ወይ ዓሳ ሒዝካ ትወፅእ ወይ ከዓ ሓፂብካ ትወፅእ ማለት እዩ። ሶ ስለዚ ኣብ ክንዲ ንገንዘብ ንጎይ፣ ገንዘብ እንታይ ዘድልዮ ኢልና ክንሓስብ ክንክእል ኣለና። ስኪል ከድልየና እዩ። ናይ ምዝርራብ ክእለትና፣ ናይ ኮሚኒኬሽን ክእለትና፣ ናይ ሊደርሺፕ፣ ናይ ማናጅመንት ስኪልስ፣ እቲ ናይ ሕጂ ንኣብነት ቴክኖሎጂ ይቕየር ኣሎ። ናይ ቻት ጂፒቲ ፍልጠትና፣ ናይ ኣርቲፊሻል ኢንቴሊጀንት፣ ናይ ሶሻል ሚድያ ፍልጠትና ክዓቢ ክኽእል ኣለዎ ማለት እዩ። ኣብ ብኩሉ ክትፈልጦ ይትኽእል ኢኻ፣ ግን ኣብ ሓደስ ማስተር ክንገብር ክንክእል ኣለና። ብኡ እንድሕር ማስተር ጌርና ማእለያ ዘይብሉ ገንዘብ ከምፅእ ይኽእል እዩ ናባና ማለት። ኣብ ክንዲ ድሕሪ ገንዘብ ንሕና ንጎይ፣ ገንዘብ ናባና ይመፅእ እሞ ሽዑ ከመይ ጌርና ብግቡእ ንጥቀመሉ ከዓ ኣብ ሳልሳይ ራብዓይ ክንርኢ ኢና ማለት እዩ። ሶ ብልክዕ ከም ዝበልናዮ እቲ ውድድር ገና ይቕፅል እዩ ዘሎ። እቲ ገንዘብ ኣክቹዋሊ እንታይ እዩ ዝገብር ከ? ገንዘብ እንታይ ክገብር ዝኽእል? ገለ ሰብ እንታይ ይብሉ? ገንዘብ በቃ እንተለካ ኩሉ ነገር ኣለካ። ገንዘብ እንተለካ ሰበይቲ ተድልየካ፣ ቆልዓ የድልየካ፣ ሓጎስ። ኖ፣ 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 ሊስን፣ ሆልድ ኦን። ገንዘብ ሓደ ካብቲ ዝገብሮ እንታይ እንተልኩምኒ፣ ፍሪደም ይገዝኣልካ እዩ ፎር ሹር። ታይም ይገዝኣልካ እዩ። ኮንትሮል ናይ ግዜኻ ይህልወካ እዩ። ንኣብነት ኣነ እንድሕር ኢናፍ ገንዘብ እንድሕር ኣለካ ኮይኑ ሎማዓንቲ ንስኻ ተደሊኻ ግዜኻ ፅባሕ ኣብ ቸርች ዲኻ ትሕልፎ፣ ተደሊኻ ምስ ስድራ ቤትካ ዲኻ፣ ተደሊኻ ምስ ደቅኻ ዲኻ፣ ተደሊኻ ኣብ ምዝዋርካ ዲኻ፣ ተደሊኻ ኣብ መስጊድ ዲኻ፣ ተደሊኻ በጥ ኢልካ ዲኻ፣ ተደሊኻ ቲክቶክ ዲኻ ክትጠውቕ ትኽእል ኢኻ ማለት እዩ። ሶ ፍሪደም ኣለካ። ፍሪደም ናይ ምርጫ፣ ድላይካ ትመርፅ ይሕግዘካ እዩ ብዙሕ ገንዘብ ተለካ ኮይኑ ማለት እዩ። ግዜኻ ከም ድላይካ ተመሓድር ይሕግዘካ እዩ ማለት እዩ። ካልኣይ ሴፍቲ ኤንድ ሴኩሪቲ። ገንዘብ ተለካ ኮይኑ ኣብ ክንዲ ኣብቲ ድኻታት ቦታታት ወይ ኣብቲ ናይ ውሕስነት ዘይብሉ ቦታ ትነብር፣ ኣብ ውሕስነት ዘለዎ ቦታ፣ ካሜራታት ዘለዎ ገዛ ዲኻ ካልእ ካልእ ነገራትን ክትገብር ትኽእል ኢኻ ማለት እዩ። ሳልሳይ ገንዘብ ገለ ካብ ትገብሮ ዝኽእል እንታይ? ኦፖርቹኒቲ፣ ዕድላት ናይ ትምህርቲ ድዩ፣ ዕድላት ናይ መገሻ ድዩ፣ ዕድላት ናይ ቢዝነስ ድዩ ክህልወካ ይገብር እዩ ማለት እዩ። መቸም ገንዘብ ዘይብሉ ሰብ ዕድላት ናይ ትምህርቲ ከም ድላይካ ክማር ኣይክእልን። ንኣብነት እንድሕር ገንዘብ ዘይብልካ ኮይኑ ኢናፍ ገንዘብ ወርሓዊ 300 400 ዶላር ክከፍል ዘይትኽእል እንድሕር ኮይንካ ደቅኻ ምናልባት ፕራይቬት ስኩል ከተምህሮም ኣይትኽእልን ኢኻ ማለት እዩ። ሶ እዚ ሓደ ካብቲ ገንዘብ ዘይፈጥሮ ፀገም እዩ ማለት እዩ። ወይ ድማ ገንዘብ ክፈትሖ ዝኽእል ሽግር እንታይ እዚ? ገንዘብ ኦፖርቹኒቲ፣ ዕድላት ከምፃልካ ይኽእል ማለት እዩ። ገንዘብ ካሊእ ክፈጥሮ ዝኽእል ኢምፓክት ወይ ድማ ፅልዋ ኣሎ ማለት እዩ። መቸም ኩላትና ኤርትራውያን ዳርጋ መብዛሕትና፣ I could say 90% ፕላስ ክብል ይኽእል እየ፣ ንዓዲ ዘይሕውል የለን ማለት። ስለዚ ገንዘብ ስድራ ቤትና ንክንጥውር ይሕግዘና ኣሎ። ገንዘብ ንብዙሓት ፋሚሊ ንክትሕግዝ ይሕግዘካ ኣሎ። ገንዘብ ቸርች፣ ቤተክርስትያን ንክትሰርሕ ይሕግዘካ። ገንዘብ ዶኔሽን ንክትገብር ወይ ድማ ምፅወታ ንክትገብር፣ ነቶም ድኹማት ድዮም ዘይብሎም ድኻታት ድዮም ንክትሕግዝ ዓብዪ ፅልዋ ንክትገብር እንታይ ይገብር እዩ? ይሕግዘካ እዩ ማለት። ስለዚ ገንዘብ እዚ ገለ ካብቲ ዝገብሮ ነገራት እዩ ማለት እዩ። ሶ ገንዘብ ክንድዚ እንድሕር ኮይኑ፣ ገንዘብ ኣዝዩ ሓያል እዩ። ድሕሪ እግዚኣብሄር፣ እግዚኣብሄር ዝሓየለ ሓይሊ ናይዚ ምድሪ፣ ናይ ሰማይን ናይ ምድርን ኣለዎ ምሽ ንብል። ኣብ ምድሪ ካብ ዘለዉ ሓይሊ፣ I think ገንዘብ ካብ ነገራት ማለት እየ፣ ገንዘብ ዝሓየለ ሓይሊ ኣለዎ ማለት። ኣነ ሕጂ እንታይ ዝብል ፕሪንስፕል ክተል መስልኩም፣ እዚኣ እውን ትጠቕመኩም ንዓኹም ሕዝዋ። ንኣምላኽ ኣምልኮ፣ ንገንዘብ ግን ምለኮ። ንገንዘብ ክትመልኮ ክትክእል ኣለካ ማለት። ዳሕራይ ክንሪኦ ኢና ብዝያዳ፣ ግን ንገንዘብ ክትመልከሉ ትኽእል መገዲ ክትፈጥር ክትክእል ኣለካ ማለት እዩ። ኦኬ፣ ነምበር 5 ንሪኦ እንታይ እዩ? ገንዘብ እንድሕር ቱልስ ኮይኑስ ከመይ ጌርካ ኢኻ እሞ ነዚ መሳርሒ ክትጥቀመሉ ትኽእል? ክንርዳእ ክንክእል ኣለና። መቸም ማኪና ከተውፅእ ከለካ ድራይቨር ላይሰንስ መጀመርታ እንታይ ክትገብር? ትመሃር ኢኻ ብዛዕባ ማኪና ዘለካ። ትሬኒንግ ትገብር፣ ማእለያ ዘይብሉ ትሬኒንግ ማለት እዩ። ማይ ኮሽን ናው፣ ሕቶይ ንዓኹም ሕጂ እንታይ እዩ? ነዚ ኣዝዩ ሓያል ዝኾነ ኤነርጂ ገንዘብ ንዕኡ ብዛዕባኡ ፍልጠት እንታይ ኣለኩም? ብዛዕባ ባጀትን እንታይ ርድኢት ኣለካ? ባጀትን ትገብር ዲኻ? ኣታዊኻን ወፃኢኻን ትቋፀሮ ዲኻ? Saving and investment፣ ሴቭ ምግባርን ኢንቨስትመንት ምግባርን ዘለዎ ፍልልይ ብጥብቀት፣ ወይ ከዓ ትገብር ዲኻ? ኢንቨስትመንት ትገብር ዲኻ? ሴቭ ትገብር ዲኻ? እዚ ርድኢት ክህልወካ ክእል ኣለዎ ማለት እዩ። እንተዘይብልካ ኮይኑ ግን ዝጎያኻ እንተጎያ ከም ዝበልና ዓንቶ እዩ። ሪኢኹም ኣለኹም ብዙሓት ሰባት ኣሽሓት ዶላር የእትዉ፣ ኣሽሓት ዶላር ከ እንታይ ይገብሩ? የጥፍኡ። ሕጂ እዚ ኣዝዩ ሓደገኛ ይኸውን ማለት እዩ። ኢንሹራንስ ፕሮቴክሽን ኣለካ ድዩ? ናይ 10 ዶላር ይኹን ናይ 50 ዶላር፣ ናይ 100 ዶላር ብዘይገድስ ፕሮቴክሽን ኣለካ ድዩ? ፅባሕ ንጎ ንስኻ እንተዘየለኻ ሲ ስድራ ቤትካ ኣብ ሓደጋ ከይትገድፎም ወይ ድማ ዕዳ ከይትገድፈሎም ሲ ኢንሹራንስ ፕሮቴክሽን ኣለካ ድዩ? ምክንያቱ ብቀዳማይ ዓለም ሓደ ካብቲ ኣዝዩ ኣገዳሲ እዩ። ሶ ብዙሓት ክላይንት ክሕግዞም ከለኹ ማራ ሓደ ካብቲ ዘይፈልጥዎ ዝነበሩ ተኣምር ከ ዝገርሞም ኢንሹራንስ ፕሮቴክሽን ከም ዘሎ ዘይምፍላጥ ማለት እዩ። ሶ ኢንሹራንስ ፕሮቴክሽን ኣለካ ድዩ? And multiply income stream። እዚ ከዓ እንታይ እዩ? ትሰርሕ ኣለካ 8 ሰዓት፣ 8 ሰዓት እናሰራሕካ ኣለካ ሲ can you part time ገለ ነገር ክትፈጥር ትኽእል ዲኻ ኣብ ገዛ ኮይንካ? ፓርት ታይም ኣብ ክንዲ ምሸት ካብ ስራሕ ሰዓት 5 ተበዲስካ ቴሌቪዥን ትርኢ ሲ ገለ ነገር ተማሂርካ፣ ገለ ነገር ኣንቢብካ ዲኻ? ብዩቱብ ጌርካ ዲኻ? እንተ ናትካ ንእሽቶ ዩቱብ ድያ፣ እንተ ንእሽቶ ናይ ገለ ነገር ክትፈጥር ትኽእል ዲኻ? ኤኒቲንግ ክትፈጥረሉ ትኽእል ካልኣይ ኢንካም ኣታዊ ተወሳኺ ኣብ ክንዲ ሓንቲ ስራሕካ ጥራይ ተመርኪስካ ተብል ከመይ ጌርካ ካልኣይ ኣታዊ ክትፈጥረሉ ትኽእል ክትፈጥር ክትክእል ኣለካ ማለት እዩ። እዚኦም እቲኦም ብዛዕባ ገንዘብ ነዚኦም ንሕራ ፅኒሕካ ርግፀኛ እየ በቲ ግቡእ ስለ ተብል ገንዘብ ሓጎስ ኣይፈጥር፣ ድኽነት ኣይፈጥር። ገንዘብ is ቱልስ ምዃኑ ክርዳእካ ይኽእል እዩ ማለት እዩ። ኦኬ፣ ሻድሻይ ንሪኦ ኮመን ሚስቴክ፣ ገንዘብ ንዓና ኮንትሮል ዝገብረልና መገዲ እንታይ እዩ? መቸም ኣብዚ ሰዓት እዚ ገበን ዝግበር፣ ሓጢኣታት ዝግበር፣ ኩሉ ዓይነት ርክሰታት ዝግበር ዳርጋ መብዛሕትኡ ብሰንኪ ገንዘብ እዩ እንተበልና ምግናን ኣይኮነን ማለት እዩ። I think you guys ኣግሪ ክትሰማምዑ ትኽእሉ ኢኹም ዝብል እሙንቶ ኣለኒ ማለት እዩ። ሓደ ካብቲ ቀንዲ ንዓይን ንዓኹምን ኣሲርና ክኣስረና ዘኽእለሉ መገዲ ገንዘብ እንታይ እንተልኩምኒ፣ overspending to look rich፣ ልዕሊ መጠን ወፃኢታት ምግባር ሃብታም ክትመስል፣ ኣብ ፌስቡክ ንክትሰኣል ድዩ ኣብ ገለ ንክትሰኣል። ሕጂ I'm not saying ምውፃእ ሕማቕ ይኹን ንብሎ፣ ግን ልዕሊ ንድሕር 2,000 ዶላር ተውፅእ ኣለኻ፣ ተእቱ ኣለኻ፣ ንድሕር 3,000 ዶላር ተውፅእ ኣለኻ፣ ወርሓዊ 1,000 ዶላር ዕዳ ተእቱ ዘለኻ። እዚ ሓደገኛ እዩ። ወይ ድማ 2,000 ዶላር እንድሕር ተእቱ ኣለኻ፣ 2,000 ዶላር እንድሕር ተውፅእ ኣለኻ፣ ስቲል ንስኻ ኣብ ህዋ ኢኻ ዘለኻ፣ ትፀድፍ እውን ትኽእል ኢኻ ማለት። ስለዚ ኣብ ክንዲ ወፃኢታትና ኦቨር ስፐንዲንግ ንገብር፣ ብዝተኻእለና መገዲ ኣንደር ስፐንዲንግ ክንገብር ክንክእል ኣለና ማለት ወፃኢታትና ክንቋፀፀረሉ ንኽእል መገዲ ክንፈጥር ኣለና። ከምቲ ዓንቶ ዝበልና ሕጂ ባጀት ነዚ ክሕግዘና ይኽእል ማለት እዩ። ካልኣይ chasing money without purpose። ንጎ ክትስእ ከለኻ፣ ስራሕ ክትከይድ ከለኻ ስለምንታይ ትሰርሕ ትኽእል ኣለኻ ክትሓስብ ትክእል ኣለካ። ዕላማ ራእይ ክህልወካ ክእል ኣለዎ። ኣነስ ከምዚ ከምዚ እየ ዝደሊ፣ ድሕሪ 5 ዓመት፣ ድሕሪ 10 ዓመት ኣብዚ ደረጃ ክበፅሕ ዝደሊ፣ that's why ገንዘብ ዘድልየኒ ክትብል ትክእል ኣለካ። ገንዘብ እየ ዝደሊ እንድሕር ትብል ኣለካ፣ መቸም ዝኾነ ይኹን ሰብ ፍጡር ኣብዚ ምድሪ ገዛ ክራይን ኣስቤዛን ወይ ድማ ኢንሹራንስን ክኸፍል ኢሉ ዝመፀ ሰብ የልቦን። እንታይ ደኣ ዕላማን ራእይን ኣለና። ኣምላኽ ፍሉይ ዝኾነ ህያብ ንዓኻ፣ ፍሉይ ዝኾነ ንዓይ ህያብ ሂቡ ኣብዚ ምድሪ ገለ ነገር ንኸነበርክት ይምፅእና ዘሎ ማለት። ስለዚ እሱ እንድሕር ዘይረኺብናዮ ንድሕሪ ገንዘብ ጥራይ ክንጎይ ኣኺልና ከምታ ፅምበላልዕ ካይርከብናዮ እውን ክንመውት ንኽእል ኢና ማለት እዩ። ኦኬ፣ ሓደ ካብቲ ካሊእ ገንዘብ ኮንትሮል ዝገብረና ንዓይን ንዓኹም ዝቋፀረልና መገዲ እንታይ እንተልኩምኒ፣ ገንዘብ ላይፍ ስታይል ኢንፍሌሽን ዝበሃል ኣሎ። ኢንፍሌሽን ዝቕባበ ኩላትና ንፈልጦ ኢና፣ ምሽ? መቸም ኣብ ኤሪ ኢንቨስቲንግ ትካተሉ ሰባት ብዛዕባ ኢንፍሌሽን ብዙሕ ግዜ ንዛረብ ኢና፣ ብዛዕባ ኢንቨስትመንት ንዛረብ ኢና። ሶ ኢንፍሌሽን ማለት ዝቕባበ ማለት እዩ። ቁጠባ ኩሉ ነገራት እናኸበረ ስለ ዝኸይድ ዋጋ ገንዘብ ከዓ እናጎደለ ይኸይድ ማለት እዩ፣ እንድሕር ዘይተዋፊሩ ማለት እዩ። ፎር ሹር መብዛሕትኦም ኢንቨስትመንት ስለ ትገብሩ ግን ይዓቢ ክኸውን ገንዘብኩም ማለት እዩ። ሶ ላይፍ ስታይል ኢንፍሌሽን እንታይ እንተልኩምኒ፣ ገለ ሰባት ሪኢኹም ኣለኹም፣ ኣታዊታቶም ይበዝሕ እሞ ወፃኢታቶም ከዓ ምስኡ ይበዝሕ፣ ኣታዊታቶም ይበዝሕ፣ ወፃኢታቶም ምስኦም ይበዝሕ። ሕጂ እዚ እንታይ የምፅኦ መሲልኩም? ላይፍ ስታይል ኢንፍሌሽን ንገብር። ካብቲ ኣታዊታትካ ወፃኢታትካ ይበዝሕ እሞ ኣዝኻ ኣብ ሓደገኛ ቦታ ትኣቱ። ካሊእ ገንዘብ ንዓይን ንዓኹም ዝቋፀረሉ መገዲ እንታይ እዩ እንተልኩምኒ፣ ዕዳ። ዕዳ ኣዝዩ ኣዝዩ ሓደገኛ እዩ ማለት እዩ። ሕጂ ዕዳ ሕማቕ ኣይኮነን። ብዙሓት ሰባት ሕጂ "Oh my goodness፣ ብሰንኪ ዕዳ ሃብቲመ" ዝብሉ ከም በዓል ሪች ዳድ ፑር ዳድ ናይ ሮበርቶ ኪዮሳኪ፣ በዓል ካርዶን ኣብ ዩቱብ ሰሚዕኹም ኣለኹም። I love ዕዳ ማይሰልፍ ቱ። ምክንያቱ ዕዳ ከመይ ከም ቀደም ዕዳ ከተፍርሓኒ መዓት እያ ነይራ። 10 ዶላር እንድሕር ዕዳ ኣትየ፣ oh my goodness፣ ኣይድቅስን ነይረ። ብዙሓት ሰባት ከምኡ ኣለኹም ዶ? እስከ ጸሓፉለይ። ዕዳ ዘፍርሓኩም ሰባት ኣለኹም ሲ፣ ኣነስ ዕዳ የፍርሓኒ ይበሉኒ። Well, listen፣ ቀደም ዕዳ የፍርሓኒ ነይሩ፣ ሕጂ ግን ዕዳ እንታይ ኣየፍርሓንን እዩ። መቸም ኩሉ ገዛ ዝግዛእ ኣብዚ ዓዲ ብምንታይ ኢኻ ትገዝኦ? ብዕዳ ኢኻ ትገዝኦ፣ right? ስለዚ ዕዳ ከፍርሓካ የብሉን። ጥራይ ዕዳ ከመይ ጌርካ ማኔጅ ትገብሮ ናይ ዕዳ እንድሕር ተማሂርካ ኣዝዩ ቀሊል እዩ ማለት እዩ። So ስለዚ ትሪኦ ኣለኹም ሕጂ ዕዳ ንገለ ሰብ የፍርሖ፣ ንገለ ሰብ ከዓ የፍቅሮ። ሕጂ ሪኦ ዕዳ መሳርሒ እምበር ዕዳ ሕማቕ ኣይኮነ፣ ጽቡቕ ኣይኮነ። መቸም ተዓዲኻ እንድሕር ንቫኬሽን ንኢትዮጵያ፣ ንኣዲስ ኣበባ፣ ንኣስመራ እንድሕር ትገሸሉ ኮንካ፣ of course this is bad ዕዳ ማለት እዩ። ተለቂሕኻ ቢዝነስ ትገብረሉ፣ ተለቂሕኻ ገዛ ትገዝኣሉ፣ ተለቂሕኻ ተዋፍረሉ፣ ተለቂሕኻ ትምህርቲ ትመሃረሉ እንድሕር ኮይኑ ግን እዚ ጽቡቕ ዕዳ እዩ። ስለዚ you gonna love it ማለት። ስለዚ ዕዳ እንታይ እዩ? መሳርሒ ማለት። ስለዚ ገንዘብካ ብዕዳ ትገብሮ ስለ ትኽእል ማለት እዩ። እዚ ገለ ካብቲ ኮንትሮል ዝገብረልና እዩ ማለት እዩ። So ስለዚ እንታይ ክንገብር ኣለና ምስ በሉኒ፣ ኣብ ናምበር 7 ኣተሓሳስባና ኣብ ገንዘብ ዘለና ሽፍት ክንገብር ክንክእል ኣለና ማለት እዩ። እንታይ ኢና ሽፍት ክንገብር ዘለና? ገንዘብ ከም ኣገልጋሊ ናትና ክንሪኦ ክንክእል ኣለና ማለት እዩ። እስኻ ዶ ትዓቢ ሞባይል? ሞባይል መቸም እንታይ እያ? መሳርሒት ናትካ እያ። It's a servant ናትካ እያ፣ ሰራሕተኛ ናትካ እያ። ተደሊኻ ትዓፅዋ፣ ተደሊኻ ትድውለላ፣ ተደሊኻ ፌስቡክ ትኣትወላ፣ ተደሊኻ ቲክቶክ ትገብረላ፣ እንተደሊኻ ንማእከለ ብዩቱብ ከም ዝገርካ ትርእየሉ፣ ኣይኮነን ድዩ? Right? So ስለዚ it's መሳርሒ እያ ማለት እዩ። ገንዘብ ከዓ ካብኡ ፈሊና ክንሪኦ የብልናን። እንድሕር ገንዘብ ከምኡ ጌርና ዘይርኢናያ፣ ካባና ከም ዝዓቢ ጌርና እንተርኢናያ፣ ዕዳ ኣብ ንኣትወሉ ግዜ ክንጭነቕ ኢና። ዕዳ ኣብ ንኣትወሉ ግዜ ነብስና ከነጥፎ ንደሊ ኢና። ብሰንኪ ገንዘብ ኢና ዘይተደለየ ነገራት ክንገብር ኢና። ንገንዘብ ክንጎይ ክንብል ከኣ ኣብ ዘይተደለየ ጸገማትን ኣብ ዘይተደለየ ዕንቅፋትን ክንወድቕ ኢና ማለት እዩ። So ስለዚ ገንዘብ ኩሉ ግዜ እንታይ ክንሪኦ ኢና? ከም ኣገልጋሊ ማለት፣ ከምቲ ዓንተይ ዝገልጽኮ እንታይ? ንኣምላኽ ኣምልኮ፣ ንገንዘብ ግን ምለኮ። እዚኣ ሕዝዋ ኩሉ ግዜ። ስለዚ እዚኣ እንድሕር ጌርና ብርግጽ ብርግጽ እብለኩም ኣለኹ፣ ብዝተኻእለካ መዳይ እንታይ ክንገብር ኢና? እቲ ኣተሓሳስባና ኣብ ክንዲ ንሕና ተገልገልቲ ናይ ገንዘብ፣ ድድሕሪ ገንዘብ ንጎይ፣ ከመይ ገይሩ ገንዘብ ኣገልጋሊ ናትና ንገብሮ እዩ ዝኾነልና ማለት እዩ። So እዚአን ሸውዓተ ነጥብታት ተስፋ ገብር ሓጊዘናኹም ክኾና። So ስለዚ ብሉፕሪንት ናይ ገንዘብ ክህልወኩም ኣለዎ። ኣብ ዝመጽእ ዘሎ 5 ዓመት ክንደይ ገንዘብ ኢኻ ተምጽእ ትደሊ፣ ክንደይ ክህልወካ ትደሊ፣ ክንደይ፣ ብኸመይ ኢኻ ተምጽኦ ትደሊ፣ እንታይ ዋጋ ኢኻ ከፊልካ ተምጽኦ ትደሊ ዝብል ብልክዕ ነዚ እንድሕር ብግቡእ ጽሒፍካ ኣቐሚጥካዮ፣ it's become easy ማለት። ድሕሪኡ ኣብ ክንዲ ንስኻ ቼዝ ትገብር፣ እቲ ቱልስ ትሕዞ እሞ ነቲ ቱልስ፣ ነቲ መሳርሒ ተጠቂምካ ናብ ዝለዓለ ደረጃ ክትበጽሕ ክሕግዘካ ይኽእል ማለት እዩ። So እንተፈቲኹማ እዚኣ ቪድዮ ወይ ድማ እንድሕር ጠቒማትኩም ንካልኦት ሰባት ክትጠቕሞም ስለ ትኽእል፣ ወላ እንድሕር ዘይጠቒማትኩም ንካልኦት ሰባት ክትጠቕሞም ስለ ትኽእል፣ ፕሊዝ ሸር ግበርዋ። እዚ ዩቱብ ቻነል ከኣ መታን ክዓቢ ሳብስክራይብ ግበሩ። ከምኡ እውን ሓደሽቲ ቪድዮታት ከውርድ ከለና መታን ክመጻኩም እታ ናይ ቤል ኖቲፊኬሽን ክሊክ ግበርዋ። ከምኡ እውን ኣብ ኤሪ ኢንቨስቲንግ ኣካዳሚ ክትመሃሩ ትደልዩ፣ ናይ ስቶክ ማርኬት ከመይ ጌርካ ተዋፍር፣ ከመይ ጌርካ ትዓቢ፣ ቅድሚ ምውፋርካ እንታይ ትገብር ኣለካ፣ ኢመርጀንሲ ፋንድ እንታይ እዩ፣ ስትራተጂ ከመይ ጌርካ ተውጽእ ዝብል ካብ ኤ ክሳብ ዜድ ከኣ ንወፍሪ ዘሎ ተቐዳመይቲ ሊንክ ናይ ዲስክሪፕሽን ኣቲኹም ወይ ድማ www.eriinvesting ኣልኩም ድሕሪ ኣቲኹም ክትረኽብዎ ኢኹም። ልዕሊ 900 ሰባት ዝተምሃሩሉ ኣካዳሚ ኣሎ፣ ኣቲኹም ክትመሃሩ ይላበኩም ማለት እዩ። ኣብ ካልእ ቪድዮ ራኽበና። ምሳኹም ጸናሕኩም ማእከለ። ስለቲ ኩሉ ትገብሩለይ ደገፍን ምትብባዕን ካብ ልቢ እናመስገንኩ፣ ሰላም።